ዕላል ምስ ብላታ ገረየሱስ። ከመይ ቀኒኹም ደቁን ደቂ ደቁን ነቦይ ብላታ ገረየሱስ? እዚ መደብ ተመስጦ ኣብ ዕላላት ኣቦይ ብላታ ገረየሱስ እዩ። ኣቦይ ብላታ ንኹሎም ደቂ ኤረትርያ ሕፍሽ ኣቢልካ ሰላም በለለይ ስለ ዝበለኒ፣ ናተይ ውስኽስኽ ኣቢለ፣ ኣርደጓጉድ ኣቢለ፣ ንኹላትኩም ከመይ ቀኒኹም ደቂ ዓደይ፣ ደቂ ኤረ ይብለኩም። ሓደ ሓደ ግዜ ኣብ ኢንተርነት ብዙሓት ደቂ ዓድና ረኺበ ሰላምታኻ ኣብጺሐሎም ኣለኹ ኢለ ይነግሮም እሞ፣ እዚ ኢንተርነት ዝበሃል ግዛዕ እንታይ ምዃኑ ስለ ዘይፈልጥ ኣይኣምነንን። ኣነ እውን ኢንተርነት ማለት ከምዚ ማለት ኢለ ከረድኦ ይኸብደኒ እዩ ወይ ከዓ ዓቕሚ የብለይን። ፎሽኳል ሓሳዊ፣ በየናይ ኣጋር በየናይ ኣሰጋጋር ኢኻ ኣብ ምልእቲ ዓለም ዘለዉ ደቃውንቲ ብሓንሳእ ሰላምታ ከተብጽሓሎም? ሓደ ሓደ ግዜ ሰኸን ከም ዝቕዝቀዝ ዝወሓደ ህድሞ ኣኺሉካ ጡሽሽ ጡሽሽ ኢኻ ትብል እናበለ በቲ ኣስናኑ ብምውዳእን ብእርጋንን ከም ፕላስቲክ ዝምጠጥ ዝመስል መካፍቲ ኣፉን ደርጊ ግርጻኑ ይስሕቐኒ። ብዝኾነ ለንቅነ ካብ ገዝኡ ቀስ ኢሉ ቤተክርስትያን ተሳሊሙ ክምለስ ከሎ እየ ረኺበዮ። ኣቦሓጎይ ኢለዮ ነታ ቀስ ኢሉ ዝኸዳ ዝነበረ መገዲ ከሳልዮ ብምባል። እመስገኖ ድፍእ እናልኩ ሽንቲ ማይ ኮዩ ቤተክርስትያነይ ድማ እሳለም ኣለኹ መለሰለይ። ከመይ ቀኒኻ ዝበልኩ እዩ መሲልዎ። ንምርኩሱ ሒዛ ዝነበረት ኢዱ ብጅማውቲ ዝቖመት ክትመስል ኣብ ነፍሲ ወከፍ ስጉምቱ ትወጣጠር ነበረት። በዛ ኣጋጣሚ ቢለ ገዛ እንተብጺሐዮ ኣብ ግበላ ኮፍ ኢልና ክነዕልል ንኽእል ኢና ስለ ዝበልኩ ዝድግፎ መሲለ ኣሰነኽዎ። ከብስሎ ዝደለኹ ጉዳይ ነይሩኒ እዩ። ነታ ልምድቲ ብሂል እሞ ኸኣ ካብ ኣቦታትና ካብ ከም በዓል ኣቦይ ብላታ ገረየሱስ ዝኣመሰሉ ዝተረከብናያ ልምድቲ ብሂል ምስ ትንዓቑ ስለምንታይ ነይሩ? ውሽጣ ውሻጠኣ ክፈልጣ እዩ ነይሩ ድሌተይ። ምስ ሰብካ መዓት ተረጋግዓት ትብል ምሰላ። ንሳ ጥራይ ግን ኣይኮነትን። ክውን ከም ምድረኸ ወከም ሃገርከ፣ ካብ ሰባ ነዋሕ መሸላስ ወይ ንወንጭፍ ወይ ንውዑፍ ዝብል ወዘተ ዝብሉ ብሂላት ኣለዉና። ኩሎም ድማ ትሕት ኢልካ ናይ ምኻድን ሕልፊ ሰብካ ከይትኸውን ሰብካ ዝወለዶ ወሊድካ ከም ትጸናንዐኒ ዝብል መልእኽቲ ዘመሓላልፉ እዮም። ኣቦይ ብላታ ገረየሱስ ግን ነዞም ምስላታት ካልኦትን ንዖም ዝመስሉ ብሂላትን ኣይድግፎምን እዩ። ብፍላይ ነታ ከም ሰብካ መዓር ደርጋግዓት ትብል ብሂል ኣናሽይዋ፣ ኣዋሪድዋ፣ መወዳእትኡ እውን ሳጓ ሰጊይዋ እዩ። ስለምንታይ እዩ ሕቶይ። ዝሓለፈ ሰሙን እውን ነዛ መደብ ሒዘልኩም እየ ክመጽእ ሓሲበ ነይረ። ከም መብጽዓይ ሰሊጣትኒ ኣቦሓጎይ ንተምሳጡ ንርእይቱ ኩሉ ኣስፊሑ ይገልጽለይ ኣሎ። ኣነ ድማ ጽሙቕ ኣቢለ ከም ዝቐርበልኩም እየ። ኣብ ኣፍ ደገ ገበላ ኮፍ ምስ በልና ኣብ መንጎ ዕላልና ጎቦ ጎቦ እናበልኩ ነዛ ዛዕባ ኣልዓልኩሉ። ኣንታ ወደይ፣ ምስ ሰብካ መዓትሲ ካብ መዓስ እዩ ገዓት ዝኾነ? ከምዛ ምሰላ እዚኣ እኳ ናይ ሕስድና ምሰላ እኳ ይርኣኹ መለሰለይ። ኣንታ ኣቦ፣ ዘይ ንስኹም ኣቦታትና ዝመሰልኩሞ ደይ ንስኻትኩም ዘጽናሕኹምልና እዩ ኢለ ሓተትኩ። እሞ ንሕናስ ኩሉ ነገርና ዶ ብሱል ነይሩ እዩ? ሰብ ኢና፣ ናህና ኣበር ነይሩና። ኣቦታትና ብዙሕ ተኺሎም፣ ደቆም ከምኡ ብዙሕ ተኺሎም፣ ከምኡ እናለ፣ ከምኡ እናለ፣ ከምኡ እናለ ናባና በጺሑ። ንሕና ኸኣ ብዙሕ ተኺልና፣ ዝተኸልናዮ ቁኑዕ ኣይቁኑዕን ኢሉ ነቲ ዘየድሊ ዝበክል ግን ብዘይካ እዞም ደቅና ንተጋደልቲ ምዃኑ እዩ። ካልእ ዝተወልደ የልቦ በለ። ኣባሓጎይ ኩሉ ቀደም ኣቦታት ኣባሓጎታት ዝገበርዎ ዘበለ ዘሎ ወለዶታት ከም ዘለዎ እዩ ዝቕበሉ። ሓረስታይ ክዘርእ ከሎ ብኢዱ ዓሚኹ ኣብ ዝርግፍኡ ዝጸንሖ ዘርኢ ብዘይ ኣፈላላይ እዩ ዝዘርእ። ዘርኢ ግራቱ ምስ በቖለ ግን ስገምን ሳዕን ስርናይን ክርዳድን ክረኣዮ ይጅምር። ነቲ ዘየድሊ ኸኣ ይነቕሎ። ነቲ ኣብ ግራት ከሎ ዘይነቐሎ ኣብ ዓውዲ የዝርዎ ወይ መጫሎ ገይሩ ይፈላልዮ። ኩሉ ዝጸንሓካ ተቐቢልካ ከም ዘለዎ ምኻድ ጌጋ እዩ ይሞግቱ። ነታ ምስተላ ድማ ከም ሓንቲ ጌጋ ኣብቲ ዝሓለፈ ዘርኢ ዝኣተወት ሰዓዕ ወይ ክርዳድ እዩ ዝሪኣ። እዛ እንተልካያ ሓሳድ ምስተላ ኸኣ ካብቲ ኣቦታትና ዝተኸልዎ እሞ ግን ከኣ ክትንቀል ዝነበራ ነቐል ዘይረኸበት ምስላ እያ። ኣነ ኩሎም ናይ ኣቦታትና ከም ዘለዎ ምቕባል፣ ዘይምሕታት ዝብል ዝዓበኹሉ ባህልን ልምድን ስለ ዝኾነ፣ እሞ ኸኣ ካብቶም ዘዕበዩኒ ኣቦታት ሓደ ከምኡ ይብለኒ ስለ ዘሎ፣ ዝምልሶ ጠፊኡኒ ስቕ በልኩ። ንዝጸንሓና ክንእርምስ ይትረፍ፣ ከም ዘለዎ ክነቐጽል ንጽገም ወለዶ መጺና ከም ዘለና ርእየ ዝን በልኩ። ኣይኮነን ዶ ኣቦታትና ሓሲቦም መርሚሮም ገይሮምዎ እዮም ኢልና ዝኣመንናሉስ፣ ኩሉ ኣብ ማሕበራዊ መራኸቢ ዝመጸ መን እዩ? እንታይ እዩ? ናይ መን እዩ? ስለምንታይ ከ ከምኡ ይብል ኣሎ ኢልና ኣብ ዘይንሓተሉ እዋን ዝበጻሕና መስለኒ። ኣቦታትና ዝተኸልዎ ኩሉ ጽቡቕ እዩ ኢልና ደምዲምና ኢና። ክንፍትሾ ቁሊሕ ኣይንብልን። ክነዕርዮስ ይትረፍ ከም መወከሲ ካብ ዘይንጥቀመሉ ነዊሕ ጌርና ኣለና። ሎሚ ካብ ሃገራት ወጻኢ ፋሽን ኮይኖም ዝመጹና ኩሎም መበቆሎም ናትና ናይ ኣፍሪቃውያን እዩ። ከምቲ ናህና ምዃኖም ኣዘሚንና ክንጥቀመሎም ኣይከኣልናን። ብሕጽር ዝበለ ንዝሓለፈ ልምድናን ባህልናን ምስ ግዜ ኣሳኒና ዝእረም እናኣረምና ክንጥቀመሎምስ ይትረፍ ክንውስኸሎም እውን ኣይበቓዕናን። እሞ ከመይ ኣቢልና ደኣ ብሂላትን ምስላታትን ስነ ኣእምራዊ ኩነት ሕብረተሰብ ስለ ዘንጸባርቑ ነቶም ቅኑዓት እናዓቀብና ነቶም እኩያት ንእርሞም? መቸም ጓልን በላዒትን ዝብል ምስላ ዘዘውትር ሕብረተሰብ ኣብ መሰል ደቂ ኣንስትዮ ዘለዎ ኣረዳድኣ ክትግምቶ ይጽገም። ገሊኡ ናይ ኣቦሓጎታትና ነገር የድንጽወኒ እዩ። ቅድሚ ካልእ ዓለም እንተበልኩ ምግናን ከይመስል፣ ኤርትራዊት ኣደ ኣብ ባይቶ ዓዲ ምስ ሰብኡት ትመክርን ትምጉትን ሓሳባታ ትህብን ጭቃ ዓዲ ክትመርጽ ከም ሰባ ቆጽሊ ተንብር ነይራ እያ። በዛ ጓልን በላዒትን ትብል ምሰላ ነቲ ሕብረተሰብ ክትመዝኖ እንተተበጊስካ ግን ይገራጨወካ። ምስቲ ክውንነት እውን ኣይተዓረቐልካን። ምኽንያቱ ኣብ ኣሜሪካ በዓል ሱዛን ቢ ኣንቶኒ ናይ ምምራጽ መሰለን ከውሕሳ ዘሕልፍኦ ቃልሲ ከተንብብ ከለኻ ሕብረተሰብና ንቑሕ እዩ ነይሩ ትብል። በታ ጓልን በላዒትን እትብል ምሰላ ክትመዝኖ ትጽገም። ምምዝዛን ነዚ ዘሎ ወለዶ እዩ ዝምልከት። እቲ ጻዕዳ ጻዕዳ ምባል ግን የድሊ። መሰረትና ሕጊ እንዳቦና ባህልና ስለ ዝኾነ ኣብ መሰረትና ኣቲና ካብኡ ተበጊስና ክንዛተ፣ ካብኡ ተበጊስና ክንሰርሕ ድማ የድልየና። ከም ዘለዎ ክንወስዶ ግን ካብቶም ኣቦታትና ንብሎም፣ ካብቶም ኣቦሓጎታትና ንብሎም ሓደ ፌሪን ጠጋር ሰብኣይ እንዶ ክብድህ ይብል። እሱ ኸኣ ብላታ ገሬሱስ። ምስ ሰብካ መዓት ዝኸፍአ መዓት እዩ በለ ቁልቁል ዝኣፉ። ንስኻ መዓት ወሪድካ ሰብካ ደሓን እንተልዮም እኮ ዝረድኣካ ኣይትስእን፣ ዘስትየካ ኣይትስእን፣ ዘብልዓካ ኣይትስእን። ንስኻ መዓት ከለኻ ሰብካ ከማኻ መዓት ምህላዎም ባህ ኢልካ ኣሎ ማለት ድዩ? ገዓት እዩ ክትብሎ። ካብዚ ንንየው ቃላቱ ክሓልፉኒ ስለ ዘይደለኹ፣ ከምቲ ዝብሎም ዘሎ፣ ማለት ቨርባቲም፣ በብሃሉ ክደግሞም ስለ ዝደለኹ፣ ክስንዶም ተንቀሳቓሲ ቴሌፎን ኣውጺኤ ክመልኦ ጀመርኩ። ይህናይ ደኣኸ፣ ወሰኸ መምልኤ ማይክሮፎን ክመስል ኣብ ኣፉ ምስ ኣቕረብኩሉ። ተተሓሒዝና ስለ ዝጠፋእናስ ክጥዕም ኢልካ ምሰላ ኣሎ እዩ። ሓሳድ ምሰላ እዩ። መድኃኔ ዓለም እውን ኣፍቅር ብጻይከ ከመ ነፍስከ እዩ ዝበለ። ነብስኻ መዓት ምህላው እሞ ከመይ ኣቢሉ ገዓት ክኸውን? ማእለያ ዘይብሉ መዓት እምበር። ብተግባር ሕብረተሰብና ተደጋጋፊ እዩ። ደቂ ዓድኻ ተጠዒምዎም ብወፈራ ሕጉዝኻ፣ ኣዋጺኦም ይቐልጡኻ፣ እንተሞትካ ይቐብሩኻ፣ እንተተመርዓኻ ይዕጽኑኻ። ሰብካ እንተሓሲምዎ፣ ታሪኽና ክብርና ዝምስክሮ ሓቂ እዩ። ምድግጋፍ፣ ምትሕልላይ ባህልና እዩ። ዝጠዓሞ ኸኣ እዩ ዝድግፍ። ኣነ ኣይጠዓመንን፣ በዓል እከለ ኸኣ ኣይጠዓሞምን፣ ኩላትና ሓደ ምዃንና እዩ ባህ ዘብል እዩ ዝብል ሕብረተሰብ የብልናን። ገለ ሰነፋት ከም ሰብና ኢና፣ እንኳዕ ካብ ሰብና ኣይከፋእና ዝብሉ ኣለዉ። ከም ሰብካ ምምሳል ከም ኩሉ ሰብ ምዃን ማለት እዩ። እንታይ ኣበሳ ነይርዎ? ሕቶይ ኣቕረብኩሉ። ስማዕ ዝወደይ፣ መድሃኔ ኣለም በታ ኩሉ ሰብ ዝኸዳ ገፋሕ መገዲ ኣይትኺዱ ኢሉ። ቅድሚ መግቢ ቡን ስለ ዝሰቲ፣ ጓልጓሉ ቡን ሒዛትሉ ስለ ዝመጸት ኮለፈትና። ኣነ እውን ናይ ሎሚ ጽሑፈይ ኣብዚ ከቋርጽ እየ። ኣወል ቡን ሰቲና፣ ቅጫ ሓንፈጽ እናኸፈና ምስ ቆረስና ዕላልና ቀጺልና ኢና። እታ ንሎሚ ኣስፍሕ ኣቢለ ክብላ ዝደለኹን ከስምረላ ዝደለኹን ግን እዛ ኣባሓጎይ መወዳእታ ዝበላ እያ። በታ ቀጣን መገዲ ምኻድ። በታ ቀጣን መገዲ ምኻድ ኣብዚ እዋን እዚ ብዙሓት መጽሓፍቲ ይግለጽ ኣሎ። እቲ ኣባሓጎይ ዝብሎ ዘሎ ግን ኩሉ ነገር ከም ሰብካ ዘይምዃን ብጽቡቕ ነገር፣ ብእወታዊ ነገር ብልጫ ኣለዎ እዩ ዘስምዕ እሞ ነዛ ሓሳብ እዚኣ ከተስተንትኑላ ቀንዩ። ዝቕጽል ኣብ ሓምሻይ ክፋል ናይ ጽሑፈይ ከቕርቦ እየ። ክቡራት ሰማዕቲ፣ ከምዚ ኸማይ ኣብ ዕላላት ብላታ ገሬሱስ ዝፈጠረልኩም ተመስጦ እንተሎ፣ ሕጂ እውን ከተካፍሉኒ ርእይቶኹም ክትሰዱለይ ክጽበ እየ። ኣነ እውን ናተይ ሓሳባት ክውስኸሉ፣ ነባሓጎይ ድማ ከካፍሎ እየ። ኣብ ዝቕጽል ገለ ብዛዕባ ኣቦይ ብላታ ድሕረ ባይትኡ ክነግረኩም እየ። ንሎሚ ኣብዚ ይኣኽለና። ዝስዕብ ዕላልና መቐጸልታ ዛዕባ ናይዛ ናይ ሎሚ እዩ። ሼር፣ ላይክ፣ ሳብስክራይብ ምግባር ኣይትረስዑ። ሼር፣ ላይክ፣ ሳብስክራይብ ምግባር ዕላላት ኣባሓጎኹም ኣብ ሞባይላትኩም፣ ኣብ ታብሌትኩም፣ ኣብ ዝኾነ እዋን ንኽመጽእ ክሕግዘኩም እዩ። ኣባሓጎይ እታ ሼር መግበሪት፣ እታ ሳብስክራይብ መግበሪት፣ እታ ላይክ መግበሪት ከመይ ምዃና ኣይፈልጣን እዩ። ብኣፍካ ኣበይ ከም ትጸቅጥ እውን ርእይዎ ኣይፈልጥን እዩ። ብኣፍካ ግን ከምኡ ዘይትብሎም ነዞም ደቂ ደቅኻ ምስ በልክዎ፣ ሃዘን ደቀይ ሃበኒ፣ ደቀይ ሃብሩኻት፣ ሳብስክራይብ እስከ ግበሩ፣ ተኺለያ እናበለ ሰሓቐ። ኣነ እውን በዚኣ ክፋነወኩም። ወዲ ወዱ ንብላታ ገሬሱስ እየ። ሰሰናዩ ንዓኹም።